ቅድሜና ምሳና ስለ ዘለኻ ተመስገን። እግዚኣብሔር ምንጪ ናይ ኩሉ ጽቡቕ ኣብ ማእኸልና ንስኻ ኢኻ እሞ ተመስገን። ስለ ህላውነትካ ተመስገን። ትዛረበና ስለ ዝኾንካ ተመስገን። በመዛሙራትካ ስለ ተዛረብካና ተመስገን። ብህፃውንቲ ዘምጽኦ ቃል ስለ ተዛረብካና ተመስገን። ብስም ኢየሱስ ኣሜን። እሺ፣ ክብሪ ንኣምላኽ ይኹን። እንኳ ደሓን መጻኹም። ትኺልና ሓጺር ቃል ክንመሃር ኢና እሞ ደሓር ናብቲ ዘሎ ዝስዕብ ፕሮግራም ክንከይድ ኢና። ጎይታ ይባረኽ። ሎማዓንቲ ናይ ፈረንጂ ወይ ድማ ፈረንጂ ሎማዓንቲ ጽባሕ እዩ እቲ ልደት ናይ የሱስ ክርስቶስ ኢሎም እዮም ዝኣምኑ። ናይ ሓበሻ ዝበሃል ከኣ ኣሎ፣ ሰሙን ከምኡ ካብኡ ማለት እዩ። እና ብዕለት ዓለም ብምሉእ እዩ ዝበኣስ። ብዛዕባ ልደት ክመጽእ ከሎ ኣብ ዓለም ዘለዉ ሰባት ብዙሓት እዮም ዝበኣሱ። ገሊኦም መስከረም ተወሊዱ ይብሉ፣ ገሊኦም ጁላይ ተወሊዱ ይብሉ፣ ገሊኦም ዲሰምበር ይብሉ፣ ገሊኦም ናይ ሓበሻ እውን ጃንዋሪ ይብሉ። ዕለት የባእስ ንርኢ ኢና። እቲ ናይ ዕለት ኣይኮነን ዘገድሰና። የሱስ ክርስቶስ ግን ንዓይን ንዓኻትኩም ንኹሉ ሰብ ከድሕን ኣብዚ ምድሪ እዚ ሰብ ኮይኑ ተወሊዱ። እዚ ዘገድሰና። ንጎይታ ዶ ክብሪ ንሃቦ? የሱስ ጎይታ እዩ። የሱስ ምውላዱ እዩ ዘገድሰና። ብዛዕባኡ ክዛረብ ብዙሕ ኣይኮንኩን፣ ግን ብዙሕ ግዜ ምናልባት ጽባሕ ኣይኮነን 25 ክውለድ ኣይክእልን ኢሎም ዝካትዑ ኣለዉ። እሺ፣ እሺ፣ ጠፍኣኒ ኣሎ መስለኒ። ሕራይ። ስለዚ ብዛዕባ ምብዓል በዓላት ኣይኮነን ወይ ከዓ ካልእ ኣይኮነን፣ ግን ሓደ ነገር ንፈልጥ ኢና ማለት እዩ። የሱስ ክርስቶስ ዝተወልደሉ መዓልቲ ዘይኮነ ዘገድሰና፣ እቲ በዓል ዘይኮነ ዘገድሰና ንዓና፣ የሱስ ግን ንዓይ ንዓኻትኩምን ንኹሉ ሰብ ክብል፣ ንኹሉ ፍጥረት ክብል ተወሊዱ ሰብ ከም ዝኾነ እዩ ዘገድስ ማለት እዩ። ስለዚ ብዛዕባ እዚ ዝምልከት ንእሽተይ ክንመሃር ኢና። መበላ ሰባት እንተበዓልዎ ኣየበዓልዎ፣ ንሕና በዓልና ኩሉ መዓልቲ እዩ። ዕለት ዕለት የሱስ ክርስቶስ ኣብ ልብና ስለ ዝውለድ፣ ልዕሊ ኩሉ እውን የሱስ ሰብ ኮይኑ ተወሊዱ ካብ ኣምላኽ ክንውለድ ስለ ዝገበረና። ነገር ግን ነዚ ኣጋጣሚ ተጠቒምና ግን እንታይ ክንገብር ኢና? ንስሙ ንጽውዕ፣ ንኣምላኽ ነመስግኖ፣ ኩሉ ሻዕ ኢና ነመስግኖ። ነገር ኩሉ ሻዕ ከኣ ኣብቲ ምስጋና ከኣ ሰባት ከብዕልዎ ከለዉ ንሳቶም ሎማዓንቲ ተረዲእዎም ክኸውን ይኽእል እዩ። ንሕና ግን ኩሉ መዓልቲ ንእግዚኣብሔር ነመስግኖ። ስለዚ እዚ ኣጋጣሚ እውን ንኣምላኽ ንኽብሪ ክንልውጦ ኢና። ጎይታ ይባረኽ። ስለዚ ድማ እዮም ደቅና ብመዝሙር ብኹሉ ብዝኽእልዎ ብሙዚቃ ገይሮም ንእግዚኣብሔር ከምልኽዎ ጸኒሖም። እምበኣር ሎማዓንቲ ካብ ልደት ናይ የሱስ ክርስቶስ እንመሃሮ ንእሽተይ ክፍሊ ሓደ ነገር ጠቒሰ ክሓልፍ እየ። ብዛዕባ ልደት ናይ የሱስ ክርስቶስ ክንሓስብ ከለና፣ የሱስ ክርስቶስ ኣብ ምድሪ ሰብ ኮይኑ ክውለድ ከሎ ዝተፈጸመ ፍጻመ ኣሎ። ካብኡ እንታይ ንመሃር? ሎማዓንቲ ሓንቲ ነገር ክዛረብ እየ። ንሳ ድማ ልደት የሱስ ክርስቶስ ውጽኢት ምእዛዝ እዩ ዝብል እዩ። ወይ ድማ ገለ ሰባት ክእዘዙ ፍቓደኛታት ስለ ዝነበሩ እዮም የሱስ ክርስቶስ ሰብ ኮይኑ ክመጽእ ኣብዛ ዓለም እዚኣ ካብ ዝኸኣለሉ መገዲ ብስልጣን እኳ ክመጽእ ይኽእል ክነሱ፣ ነገር ግን ካብቲ ልደቱ ብሓፈሻ እንመሃሮ ትምህርቲ ክጠቅስ እየ። መጀመርታ ቅጽል ኣቢለ የሱስ ክመጽእ ከሎ ንምንታይ ይመጽእ ይመስለኩም? ናይ ሰብ ሽግር ገንዘብ ኣይኮነን፣ ናይ ሰብ ሽግር እኽሊ ኣይኮነን፣ ናይ ሰብ ሽግር ሰይጣን እውን ኣይኮነን፣ ናይ ሰብ ሽግር ሓጢኣት ስለ ዝኾነ መጽሓፍ ቅዱስ እንታይ ኢሉ? ማቴዎስ ክዛረብ ከሎ ኣብ ቁጽሪ 1፣ ምዕራፍ 1 ቁጽሪ 21 ከምዚ ኢሉ፣ "ወዲ ክትወልድ እያ፣ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ የሱስ ክትሰምዮ ኢኻ" ኢልዎ። ሕጂ እዛ ሓጢኣት እዚ እዩ ኣሸጊርዎ ዘሎ ንሰብ። ሎማዓንቲ እስኪ ኣጋይሽ ተለኹም ኣብ ማእኸልና ኣይፈልጥን፣ ንየሱስ ትፈልጥዎ ወይ ድማ ከም ልደት ተብዕልዎ ዘለዉ ሰባት ኣይፈልጥን፣ ብኢንተርነት እውን ክኸውን ይኽእል እዩ። ግን የሱስ ክርስቶስ ክመጽእ ከሎ ዕላምኡ ንኻልእ ኣይኮነን መጺኡ፣ ሽግር ናይ ሰብ ሓጢኣት ስለ ዝኾነ ነዛ ሓጢኣት እዚ ክምሑ እዩ መጺኡ። ሓጢኣት ከኣ ምፍራስ ሕጊ እዩ። ሕጂ ሓጢኣት እንተ ደኣ ዲፋይን ጌርካዮ፣ ሓጢኣት ማለት ምፍራስ ሕጊ ወይ ድማ ንቃል ኣምላኽ ከም ቃል ኣምላኽ ዘይምእዛዝ ዘይምስማዕ ሓጢኣት ይበሃል። ስለዚ የሱስ ክርስቶስ ሰብ ክኸውን ዘለዮ ነዚ ሽግር ናይ ሰብ ዝኾነ ሓጢኣት፣ ሓጢኣት ምስ መጸ ሕማም መጺኡ፣ ሓጢኣት ምስ መጸ ድኽነት መጺኡ፣ ሓጢኣት ምስ መጸ ባእስን ጽልእን ቂምን መጺኡ፣ ምስ ሓጢኣት ኩሉ ሽግር መጺኡ። ናይ ሰብ ሽግር ግን እቲ መሰረቱ ሓጢኣት እዩ። ስለዚ የሱስ ክርስቶስ እቲ ሽግር ናይ ኩሉ ሰብ ዝኾነ ሓጢኣት ንዑ እዩ ክምንቁስ መጺኡ። ምናልባት የሱስ ክርስቶስ ሰብ ፈዊሱ ክኸውን ይኽእል እዩ፣ ነገር ግን ፈውሲ ኣይኮነን ኣምጺእዎ። ናይ ሰብ ሽግር ሕማም ኣይኮነን፣ እቲ ንሕማም ዘመንጨወ ሓይሊ ሓጢኣት እዩ። እምበኣር ካብዚ እንመሃሮ ግን ከምቲ ዝበልኩኹም ናይ ሰብ ሽግር ሓጢኣት ስለ ዝኾነ፣ ሓጢኣት ከኣ ሕጊ ምፍራስ ስለ ዝኾነ ወይ ድማ ዘይምእዛዝ እዩ። ስለዚ ኣብ ዓለም ሰባት ገሊኣቶም ንየሱስ ክርስቶስ ኣይፈልጥዎን እዮም፣ ንኣምላኽ ኣይፈልጥዎን እዮም፣ ንቃል ኣምላኽ ኣይእዘዙን እዮም። ስለዚ ሓጥኣን ይበሃሉ። ሓጥኣን ዝብል ትርጉም ንምንታይ ምስለኩም? ንቃል ኣምላኽ ዘፍርሱ፣ ዘይእዘዙ ኩላቶም መጽሓፍ ቅዱስና ሓጥኣን ይብሎም። እምበኣር ኣነ ንስኻትኩምን ኮነ እቶም ደገ ዘለዉ ኮነ ካብ ናይ የሱስ ክርስቶስ ምውላድ እንመሃሮ ልደቱ ውጽኢት ናይ ምእዛዝ፣ ሎማዓንቲ ምእዛዝ ዝብል ሓንቲ ቃል ሒዝና ክንከይድ ኢና። እስኪ ምእዛዝ ክንብል ከለና ኣምላኽ ኣብ ቃሉ ክዛረበና ከሎ ኩነታትና ብዘየገድስ፣ ዕድሜና ብዘየገድስ፣ ኩነታትና ወይ ከዓ ዝተወለድናሉ ሃገር ብዘየገድስ፣ ቋንቋና ብዘየገድስ፣ መን ዓርክና መን ሓፍትና ብዘየገድስ ክንእዘዞ ይግብኣና። ሰብ ንቃል ኣምላኽ ክእዘዞ ግዴታ እዩ። ካብቲ ምውላዱ እውን ንዑ ኢና ክንመሃር ንእሽተይ። እምበኣር እቲ ዘንበጻኽዎ ክፍሊ ከንብቦ ብምሉኡ ግዜ ስለ ዘይብለይ ኣብኡ ከለኹ እቲ ሓሳብ ጥራይ ኣካፊለኩም ክኸይድ እየ ብሓጺር። ኣብ ሉቃስ ምዕራፍ 1 ትረኽብዎ ወይ ከዓ ኣብ ማቴዎስ ምዕራፍ 1 ትረኽብዎ ናይ ማርያምን ናይ ዮሴፍን ካብኡ ንእሽተይ ክጠቅስ እየ። እምበኣር ማርያምን ዮሴፍን ጎይታ ክመጽእ ከሎ፣ ክውለድ ከሎ ብመገዲ ማርያም ኣቢሉ እዩ መጺኡ። ዮሴፍ ድማ ወዲ ዳዊት ዝነበረ እዩ። ስለዚ ከም ኣቦኡ ኮይኑ ዘዕበዮ፣ ከም ኣቦኡን ኣዲኡን ኮይኖም ዘዕበይዎ ዮሴፍን ማርያምን እዮም። እዞም ክልተ ሰባት እዚኣቶም ግና ኣብ ህይወቶም ዝነበረ ናይ ምእዛዝ ህይወት ካብኡ እስከ እንመሃሮ ነገር ተሎ ኮይኑ ክንመሃር ኢና። ቀዳማይ እቲ መልኣኽ ናብ ናዝሬት እትበሃል ዓዲ ወይ ከተማ ወይ ከዓ ንእሽተይ ገጠር ክትከውን ትኽእል እያ። ናብኣ ይኸይዱ። ናዝሬት እትበሃል ዓዲ ፍልጥቲ ኣይኮነትን ነይራ። ታሪኻ እንድሕር ኣንቢብኩሞ ናዝሬት እትበሃል ዓዲ እምኒ ዝውቀረላ፣ ብእምኒ ናይ ምውቃር ፍልጥቲ እና ብጣዕሚ ድምፂ ናይ እምኒ ዝስማዓላ፣ ጫቕጫቕ ናይ እምኒ ወይ ከዓ ኮርማሕ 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 ሙሉእ መዓልቲ ስራሕ ዝበርትዓ፣ ብርቱዕ ስራሕ ዝስርሓ ዝነበረት ኣብቲ ናይ የሱስ ክርስቶስ ዘመን። ምናልባት የሱስ ክርስቶስ ጸራቢ ዕንጨይትን ወይ ከዓ ወዲ ጸራቢ ዕንጨይትን ምናልባት ጸራቢ እምኒ እውን ነይሩ ክኸውን ይኽእል። ምክንያቱ ኣብኡ ብዙሕ እምኒ ይጽረብ ስለ ዝነበረ። እምበኣር ነገር ግን ኣብዛ ከተማ እዚኣ ጭራሕ ምራሕ ዝበዝሓ እምኒ፣ ድምፂ እምኒ፣ ድምፂ ማሳ ዝበዝሓ ከተማ እትነብር ሓንቲ ድንግል ወይ ድማ ጓል ኣንስተይቲ ዕድሚኣ ንመርዓ ዝበጽሐ ዘይተመርዓወት እናነበረት ከላ እዚ መልኣኽ እዚ ናብኡ መጺኡ። ደሓር ክዛረባ ከሎ እንታይ ኢልዋ? ማርያም ምልእቲ ጸጋ ኢኺ ኢልዋ። ብዛዕባ እዚኣ ዳሕራይ ክዛረብ እየ። ምልእቲ ጸጋ ኢኺ ክብላ ከሎ ናብኣ ክመጽእ ከሎ ጸጋ ማለት እሳ ዘፍረየቶ፣ ምናልባት ክርዳኣና ምእንቲ ንኣምላኽ ሰብ ብሰብ ክውለድ እንድሕር ኮይኑ ሰብ ብቑዕ ክኸውን ኣይክእልኒ። ወላ ሓደ ኣብ ምድሪ ብቑዕ ክኸውን ኣይክእልኒ፣ ነገር ግን ክእዘዝ ግን ይኽእል እዩ። ምእዛዝ ክንመሃር ግባኣና፣ ብቕዓት ዝኾነና ግን ጸጋ ኣምላኽ እዩ። ስለዚ ጸጋ፣ ምልእቲ ጸጋ ኢኺ ምስ በላ ክዛረባ ከሎ እንታይ ኢልዋ? እምበኣር ወዲ ክትጠንሲ ኢኺ፣ ክትወልዲ ኢኺ፣ ስሙ ኸኣ የሱስ ክትሰምዮ ኢኺ ምስ በላ፣ ኣነ ደኣ ገና ሰብኣይ ዘይፈለጥኩ ከመይ ገይረ ምስ በለቶ፣ መንፈስ ቅዱስ ኣባኺ ክመጽእ እዩ ከጽለልኪ ምስ በላ፣ ኣብኡ ንሪኦ ነገር እንመሃሮ እንታይ ይመስለኩም? ማርያም ኣይተመርዓወትን፣ ሕጹይ ኣለዋ። ሕጹየይ ከ እንታይ ይብል? ንዮሴፍ ከ ነጊርካዮ ዶ? ጽባሕ ንግሆ ኣይሁድ ተቐተሉንኸ? ከምዚ ኸ እንተኾነ ክትብል ከላ ኣይንሰምዓን ኢና። ዝገርመኩም ናይ ማርያም ህይወት ሓደ ካብቲ ጽቡቕ ነገር ካብኣ እንመሃሮ ናይ ምእዛዝ ህይወት ክንመሃር ንኽእል ኢና። እቲ ዝገርመኒ ዓንቶይ ክሓስብ ከለኹ ሲ ዮሴፍ እንታይ ይብል ኣይበለትን። ክገርመኩም ወላ ኣብ መንጎ ሰብኣይን ሰበይትን ልዕሌና ኦቨርራይድ ክገብር ዝኽእል ጎይታ ኣሎ። ዝገርመኩም ትፈልጡ ዲኹም? ሰብኣይን ሰበይትን ዝረዳድኡ ንኣምላኽ ክሳብ ዘኽበርናዮ እዩ። ኣምላኽ ኣብ ልዕሊ ኩሉ ስልጣን ኣለዎ። ዝገርመኩም ሕጂ ሰብኣይ ርእሲ ሰበይቲ ይኮነን ድዩ? እግዚኣብሔር ግን ርእሲ ናይ ክልቲኦም እዩ፣ ርእሲ ሰብኣይ እዩ። ስለዚ ድማ መፂኡሲ ነቲ ሰብኣይ ትእዛዝ፣ ነቲ ሰብኣይ ድሌት ኦቨርራይድ ክገብር ከሎ ወይ ድማ ናቱ ነገር ከየማኸረ ንማርያም ናቱ ነገር ነጊርዋ ስልጡን ስለ ዝኾነ፣ ማርያም ድማ ገርመኩም እስኻ ጥራይ ኩን እምበር ከም ቃልካ ይኹነለይ። እቲ ዝገርም ንኣምላኽ ንእዘዞ ክሳብ ዝጠዓመና ንዓና ጥራይ ኣይኮነን፣ ንዓና ክሳብ ዝምችኣና ጥራይ ኣይኮነን። ሕፂቲ ምዃነይ ኣምላኽ እኳ ፈልጥ እዩ፣ እምቢ ክትብሎ ይከኣል ነይሩ እዩ። እሞ ኣነሲ ኣይጥዕመንን እዩ፣ ኣነ ሕፂቲ እየ፣ ፅባሕ ንጎ እንዳባሓ ኣቦይ ከምዚ ክብሉን እዮም፣ ብእምኒ ገይሮም ክጭፍጭፉን እዮም፣ ኣይክእልን እየ፣ ኣንታ እግዚኣብሔር ካልእ ሰብካ ድለ ክትብሎ ይከኣል ነይሩ እዩ። ኣምላኽ ግን ኣብዛ ድንግል እዚኣ፣ ኣብዛ ጓል ኣንስተይቲ እዚኣ ኣብቲ እዋን እቲ ኣብቲ ዕድሚኣ ግዜ ንእሽተይ ክነሳ ኣይተመርዓወትን ክነሳ ናይ ምእዛዝ ህይወት፣ እግዚኣብሔር ዝበሎ ንቃል ኣምላኽ ናይ ምእዛዝ ህይወት ነይርዋ። ሎምስ ኣሕዋተይ ንዓይ ንዓኻትኩምን ብዙሕ እነመኽንዮ። ኣነ ደኣ ከም ዝለኒ እንዶ እግዚኣብሔር ብቃሉ ሓደ ነገር ክዛረበና ከሎ እነቕርቦ እግዚኣብሔር ይርድኣለይ እዩ ኢልኩም ትፈልጡ ዶ? ኣምላኽ ይፈልጦ እዩ። ዝገርመኩም ኣምላኽ እዛ ሰብ እዚኣ ክትምርዖ ዝቐረበት ሕፅይቲ ምዃና፣ ምስ ትጠንስ ክረኽባ ዝኽእል ሽግር ኩሉ ይፈልጦ እዩ። ክትውገዝ ከም ትኽእል ይፈልጥ እዩ። ኣምላኽ ግን ኣምላኽ ስለ ዝኾነ ክኸውን ዘለዎ ሓይትዋ። ንሳ ድማ ሓንትስ ፍቓድካ ጥራይ ይኹን እምበር ከም ቃልካ ይኹነለይ ኢላቶ። ምናልባት ኣብቲ ቃል ገብርኤል እንታይ ኢልዋ ምስ ክተሓሕዘልኩም እየ። ምእዛዝ እንታይ ማለት ምዃኑ እንደ ክዛረብ ደልየ ዘለኹ። ገብርኤል ምእንቲ ክትእዘዝ እንታይ ኣድልይዋ ምስለኩም? ክትኣምን ኣድልይዋ። ኣምላኽ ይዛረባ ከም ዘሎ፣ ንኣምላኽ ኩሉ ከም ዝከኣሎ ክነግራ ነይርዎ። ስለዚ እንታይ ኢልዋ? እምበኣር እታ ዘመድኪ ኤልሳቤጥ እኳ ዕድሚኣ ሓሊፉ ክነሱ ጠኒሳ ኣላ፣ ንኣምላኽ ዝሰኣኖ ነገር የልቦን ኢልዋ። ምእማን እዩ ናይ ምእዛዝ መሰረት። ኣማኒ ይእዘዝ እዩ። ሎማዓንቲ ኣመንቲ እንተኾይንና ናይ ምእዛዝ ህይወት ከየመኻንና። ኣማኒ ከምዚ ኮይኑ ቅድም ከምዚ ኣይብልኒ። ማርያም ኣማኒ ስለ ዝነበረት ከም ቃልካ ይኹነለይ ኢላ። ሕጂ ምንጪ ናይ ምእዛዝ፣ መሰረት ምእዛዝ ዳሕራይ እውን ክርእየኩም እየ፣ ምእማን እዩ። ምስ ኣመንና ግን ምእዛዝ እዩ። መጀመርታ ኣመንቲ እንድሕር ኮይንና ንቃል ኣምላኽ ኩነታት ብዘየገድስ፣ ናብራና ብዘየገድስ፣ ድሕሪ ባይታና ብዘየገድስ፣ እንቕመጦ ከተማ ብዘየገድስ፣ ድኽነትና ሃብትና ብዘየገድስ፣ ትምህርትና ምልዓሉ ምንኣሱ ብዘየገድስ፣ ነቲ ኣምላኽ ዝበሎ ክንእዘዞ ይግባኣና። ክርስትያን ይመቻኣዮ ኣይመቻኣዮ፣ ይጥዓሞ ኣይጥዓሞ፣ ኣማኒ እንድሕር ኮይኑ ንቓል ኣምላኽ ይእዘዞ። እቲ ዘረባ እቲ ገብርኤል ተዛረባ ዘረባ ክገርመኩም ጥዑም ቃል ከይመስለኩም። ምናልባት ክዛረባ ከሎ ቀሊል ይመስል እዩ፣ ብስራት እዩ ንዓና። ነገር ግን ማርያም ዝኸፈለቶ ዋጋ ግን ምስ ጠነሰት ክሳብ ክንደይ ተጨኒቓ ትኸውን። መን ክኣምነኒ እዩ? ሰብ እንታይ ክብለኒ እዩ? ዮሴፍ፣ ኣዝማደይ እንታይ ክብሉኒ እዮም? ኣቦይ እንታይ ክብለኒ እዩ? እዚ ኩሉ ሓሳብ ክህልዋ ይኽእል ነይሩ እዩ። እቲ ዝገርም ማርያም ምችእቲ ነይራ። ሕጂ ጎይታ ክመጽእ ምስ ደለየ፣ ስጋ ክለብስ ምስ ደለየ፣ ኣምላኽ ሰብ ክኸውን ምስ ደለየ፣ መገዲ ድልይዎ። ኣብ ምድሪ ብምሉኡ ቁሊሕ ኢሉ ክርኢ ከሎ ኸዓ ክልተ ሰባት መሪጹ፣ ንማርያምን ንዮሴፍን። ዮሴፍ ወዲ ዳዊት ስለ ዝኾነ ብኡ ክመጽእ ነይርዎ። ስለዚ እቲ ዝገርም ግን ንሳቶም ግን ድልዋት ክኾኑ ነይርዎም፣ ንኽእዘዙ ድልዋት ክኾኑ ነይርዎም። ዮሴፍ ድማ መጽሓፍ ቅዱስ ይብለና ማርያም ጠኒሳ ከም ዘላ ምስ ፈለጠ እንታይ ተሰሚዕዎ? ንዓኹም እየ ዝገድፈልኩም። ሓደ ሕጹይሲ ሕጽይቱ ጠኒሳ እሞ ኸዓ ብንጽህና ከለዉ እናጸበየ ከሎ ጠኒሳ ክረኽባ ከሎ ኣብ ናይ ኣይሁድ እምነት ድማ ኢንፋክት ናይ ክርስትያን እምነት ውሽጢ ኣቲና እንተርኢናዮ ናይ ሕፀ ርክብን ናይ መርዓ ርክብን ሓደ እዩ ነይሩ። ምሕፃይ ከም ምምርዓው እዩ ነይሩ። ከምዚ ናይ ዘመንና ከይመስለኩም ሕጂ ኣብ ክርስትና ናይ ሓቂ ክደግማ እየ። ክርስትና ሕፀ ናህና ኣይኮነን። ሕፀ ካብ ኣይሁድ ኢና ኣምፂናዮ። ኣይሁዳውያን ሕፀ ዝበሃል ነይርዎም ድሓር መርዓ ክሕፀዩ ከለዉ እዮም ዝምርዓው። ካብኡ ንኔው ሰበይተ እዮም ድብልዋ። ኣብቲ መፅሓፍ ቅዱስ ከድኩም ተሪኢኹሞ ኣብ ትግርኛ እዩ ማርያም ሕፀይቲ ድብል እምበር ኣብ እንግሊዝኛ ማርያም ሰበይቲ እዩ ዝብል። ክሕፀያ ክኸይድ ከሎ እንታይ ዝገብር መስለኩም? ምስኣ ይውድእ እሞ ድሓር ክሳብ ከይዱ ገዝኡ ዘግፍሕ፣ ገዛ ዘዳልወላ፣ መደቀስ ዘዳልወላ ክሳብ ሽዑ እዩ ዝሓፅያ ማለት እዩ። ከም ምርዕዋት እዮም ግን ሰበይቲ እያ ትበሃል። ዮሴፍ እምበኣር ነዛ ሰብ እዚኣ መደቀሲ እናግፍሐ ከሎ፣ ክሽነ እናግፍሐ ከሎ፣ ንሱ እናሰርሐ ከሎ፣ ንሳ ግን ነፍሰ ጾር ኮይና። መፅሓፍ ቅዱስና ዮሴፍ ጻድቕ ስለ ዝነበረ ብለና ከዋርድ ኣይደለየን። ሎሚ ኣሕዋተይ እስከ ክንደይ ኮን ንኸውን ንኣሕዋትና ንኣሓትና ከነዋርድ ንደሊ? ሓንሳብ ሓንሳብ ገለ ድኻም ንፈልጠሎም እሞ ነዋርዶም። ድኻም ናይ ሰብሲ ድኻም ንሪአሎም እሞ ነዋርዶም። ናብ ኣደባባይ ኣምፂና ምእንቲ ሰብ ኩሉ ክሪኦም፣ ድኻሞም ክሪኦም ምእንቲ። ዮሴፍ ግና ተበዲሉ እኳ እዩ። ሕነ ክፈዲ እኮ ምኽኣለ። ብፍላይ ኣብ መንጎ ሰብኣይን ሰበይትን ዘሎ ሓንሳብ ሓንሳብ እቶም ምርዕዋት ትፈልጥዎ ወይ ከዓ ኣብ መንጎ ሕፁያት ዘሎ እንድሕር ተባኢሶም ሕነ ክፈዳደዩ ከለዉ ክሳብ ሞት እዮም። እዚ ኣምላኻዊ ኣይኮነን። ዮሴፍ ግን ነዛ ሰበይቲ እዚኣ ነዛ ንማርያም ነታ ድንግል ዝነበረት ሽዑ እሞ ዳሓራይ ግን ዝተመርዓዋ መፅሓፍ ቅዱስና ተመሪዕዋ ይብል እዩ። ኣብቲ እዋን እቲ ልክዕ ምስ ረኣየላ እንታይ ሓሲቡ ምስለኩም? ኣይኽፍኣን ኢሉ። ብፅድቂ ቀስ ገይረ ከየቃላዕኹ። ክገርመኩም ኣብ ዘዳግም ምዕራፍ 22 ከይድና ተንቢብናዮ ሓንቲ ጓል ሕፅይቲ ኸላ ንኻልእ ሰብኣይ ተሓፅያ ኸላ ምስ ካልእ ሰብኣይ እንድሕር ደቂሳ ሽዑ ነታ ጓል ናብ ደገ ቤት ኣውፅእዋ። ኣብ ቤት ኣቦኣ ብምምንዛራ ኣብ እስራኤል ነውሪ ስለ ዝገበረት እቶም ሰብ እታ ከተማ ብዳርማ እምኒ ይቕተልዋ። ትሙት፣ ክፉእ ዘበለስ ካብ ማእኸልካ ኣርሕቆ ኢሉ። ክትመውት እዩ ዝግባኣ ነይሩ። ዮሴፍ ግን ልቦና ነይሩ፣ ለባም ነይሩ። እንታይ ገይሩ መሰለኩም? ኣይ ደሓን ልበይ ተሰይሩ እዩ፣ ግን ቀስ ገይረ ክትመውት ኣይደልያን እየ። ሎሚ ኣሕዋተይ እስከ ንሓድሕድና ብፍላይ ሰብኣይን ሰበይትን እንድሕር ኮይንና ከምኡ እውን ኣብ ገለ ብከምዚ ዓይነት ነገር ተተናኺፍና ሕነ ክንፈዳደ ክንጎዳዳእ ፍቓድ ኣምላኽ ኣይኮነን። ዮሴፍ ትርእይዎ ኣለኹ ከመይ ዓይነት ልቦና ከም ዝነበሮ ካብኡ እንመሃሮ ነገር እየ ንምሃር ዘለና። መንፈስ ኣምላኽ እዩ፣ ካባይ እኳ ኣይኮነን። ሎማዓንቲ ቃል ኣምላኽ ዘይብልና ኢና ክነሕልፎ ሓሲብና ደቅና ዘሚሮም፣ ሓቢርና ሕብረት ጌርና ክንከይድ፣ ግን መንፈስ ኣምላኽ ግን ክዛረበና ደልዩ። እምበኣር እቲ መልኣኽ መጺኡ ግን እንታይ ኢልዎ? ብለይቲ ተዛሪብዎ። እግዚኣብሔር እንታይ ኢልዎ? እቲ ሕፂትኻ ወይ ድማ ኣብቲ እንግሊዝኛ ሰበይትኻ ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራህ ምስ በለ ኣይገንሖን። በኢየሱስ ስም ኣይበለን። ልክዕ እሱ እውን ንቃል ኣምላኽ ንምእዛዝ ዘይምቹእ እኮ ሰበይትኻ ጠኒሳቶ ዘላ ሰዋ ንኽሰምዖ ዘይምቹእ ነገር ቃል ኣምላኽ እንድሕር ኮይኑ ግን ዮሴፍ ድማ ካብ ድቃሱ ተንሲኡ መልኣኽ እግዚኣብሔር ከም ዝኣዘዞ ገበረ። ንማርያም ሕፅይቲ ዝብል ኣብቲ እንግሊዝኛ ሰበይቲ ዝብል ኢለኩም ኣለኹ፣ ወሰዳ። እቲ ዝገርም ዮሴፍ ነቲ ቃል ኣምላኽ ምስ ሰምዖ ከመይ ገይሩ ክኸውን ኣይክእልኒ፣ መፅሓፍ ቅዱስ ከምኡ ኣይብልኒ፣ ጥቕሲ ክድርቢ ይኽእል ነይሩ እዩ። ዝገርመኩም ኣምላኽ ጥቕሲ ዝድርቢ ነይሩ ተዝኸውን ንዮሴፍ ኣይምተጠቀመሉን ነይሩ። ዝገርመኩም ዮሴፍ ግን ንኣምላኽ ልቡ ዝሃበ ንቃል ኣምላኽ ንምእዛዝ ክሳዱ ርእሱ ዝሃበ ስለ ዝኾነ ኣምላኽ ክዛረብ ኣቐዲሙ። ገርመኩም ሎሚ እስከ ኣምላኽ ክጥቀመልና፣ እግዚኣብሔር ክሓልፈና፣ ብቤትና ክሓልፍ፣ ብልብና ክሓልፍ፣ ከምኡ ንቃል ኣምላኽ እንእዘዝ ሰባት ንኹን ኣሕዋተይ። ንቃል ኣምላኽ እንእዘዝ ሰባት ንኹን። ጎይታ ይደግፈና። ሽዑ ዝተቃወሙ ግን፣ እስከ ድሕሪት ምልስ ኢለ ከርእየኩም፣ ዝተቃወሙ ኣለዉ። መንን መንን ምዃኖም ንምእዛዝ ክነግረኩም እየ። ኣብ ምዕራፍ 2 ማቴዎስ ተኸይድኩም፣ ንጉስ ሄሮዶስ ሰሚዑ ሰንበደ፣ ኩላ ኢየሩሳሌም እውን ምስኡ ኣለና። መጽሓፍ ቅዱስ ናይ የሱስ ክርስቶስ ምምጻእ ዘሰንበዶ ሕሰብዎ። ዓለም ብምሉኣ መላእኽቲ ተሓጒሶም፣ ኣብ ሰማይ ንኣምላኽ ክብሪ ኣብ ምድሪ ተባሂሉ፣ ጓሶት ተሓጒሶም፣ ሰብ ጥበብ ተሓጒሶም። ካብ ኩሉ ገለ ሰባት ግን ናይ የሱስ ክርስቶስ ምምጻእ ዘየሐጉሶም ነይሮም። ሓደ ካብኦም ሄሮዶስ እዩ። ሄሮዶስ ምስ ሰምዐ ሰንበደ ይብለና። ኢየሩሳሌም ዝነበረ ህዝቢ ብምሉእ ከዓ ሰንቢዱ፣ ንጉስ ተወሊዱ ምስ ተባህለ። እዚ ቃል እዚ ኣብቲ ናይ ግሪክ ቃል ተራሶ ዝብል ቃል እዩ። ትርጉሙ ከዓ ከምዚ ማይ ክፈልሕ ከሎ ርኢኹም ኣለኹም፣ ኣብ ማይ ክገላበጥ ከሎ ከምኡ ፈሊሑ። ሄሮዶስ ሓሪቑ ጥራይ ከይመስለኩም፣ ኣዝዩ ነዲሩ። እዚ ሰንበደ ዝብል ዘሎ ፈሊሑ፣ ተቓጺሉ፣ ሰንቢዱ። ደቅኖ ዘሰንበዶ ነገር ግን ቅንኢ ነይሩ። ሎማዓንቲ ገለ ነገር ክዛረብ እዩ ኣሕዋተይ። ዘቕንኦ ምኽንያት ንጉስ ብምውላዱ ክሻማዓኒ እዩ፣ ስልጣነይ፣ ኣነ እየ ንጉስ ኣይሁድ፣ ካልእ ንጉስ መጺኡ ጥቕመይ ክወስዶ እዩ፣ ስልጣነይ ክወስዶ እዩ፣ ገንዘበይ ክወስዶ እዩ ዝብል ፍርሂ ነይርዎ። እቶም ሰብ ኢየሩሳሌም ድማ ንሄሮዶስ ስለ ዝፈልጥዎ፣ ሄሮዶስ ጨካን ምዃኑ ፈልጥዎ እዮም፣ ቀታሊ ምዃኑ ፈልጥዎ እዮም። እንታይ ከምጽእ እዩ ሕጂ ኸ ሄሮዶስ ከምዚ ኢሉ እንድሕር ደኣ ፈሊሑ ገለ ከምጽእ እዩ። ምኽንያቱ እዚ ሰብኣይ እዚ ንሓሙኡ ዝቐተለ፣ ንሓማቱ ዝቐተለ፣ ሰበይቱ ካብ ኣንስቱ ብዙሓት ዝቐተለ፣ ደቁ ዝቐተለ፣ ብስልጣኑ ዝመጾ ዘይጽመም ሰብኣይ እዩ። ስለዚ ኣብቲ ቃል ክፍሊ ድሕር ርኢናዮ ጸኒሑ ከማን ኣብ ቤትልሔም ዘለዉ ትሕቲ 2 ዓመት ዘለዉ ንኹሎም ልኢኹ ኣቕተለ። ዘሰንብዶም ምኽንያት ሄሮዶስ ብቐሊሉ ስቕ ዝብል ሰብኣይ ኣይኮነን። ሄሮዶስ ዓሻ እዩ ነይሩ። ዓሻ ማለት እንታይ ማለት ይመስለኩም? ንዓይ ጥራይ ዝብል፣ ናብ ርእሱ ዘመልክት፣ ጥቕሚ ናቱ ጥራይ ዝደሊ ነይሩ ኣሕዋተይ። ጥቕሚ ናቱ ስለ ዝደሊ ናይ እግዚኣብሔር ክብሪ ኣየገድሶ፣ ናይ ኣምላኽ ሓሳብ ኣየገድሶ፣ ንናይ እግዚኣብሔር ሓሳብ እውን ከይተረፈ ክኽልክል ፈቲኑ እዩ። እቲ ዝገርም ሎሚ እውን ኣብ ዓለም ብዙሓት ሰባት ንየሱስ ክርስቶስ ምእንቲ ከይቅበልዎ፣ ናይ ህይወቶም ንጉስ ከይገብርዎ ምእንቲ፣ ናይ ህይወቶም ጎይታ ከይገብርዎ ምእንቲ ገለ ሰባት እውን ኣለዉ። ዝገርመኩም ከይተረድኦም ጥቕሞም ከይትንከፍ ምእንቲ፣ ካልኦት ሰባት ከይድሕኑ ምእንቲ ዝኽልክሉ ዘይቅበሉ ኣለዉ። ገሊኣቶም ከዓ ምናልባት ነጋዶ ይኾኑ እሞ ገሊኦም እውን ደረፍቲ ይኾኑ። ደርፍና ጽባሕ ንጎስ ክንደርፍ ገጢምኩም ፈልጡ ኸውን። እንተ ደኣ ንጎይታ ተቐቢለስ ደርፊ ገይረ ክደርፍ ስለ ዘይክእል ክጸንሕ እየ ይብሉ፣ ይስንብዱ። ገሊኣቶም ጥቕሞም ከይትንከፍ፣ ሃብቶም ከይትንከፍ፣ ንግዶም ከይትንከፍ፣ እቲ ዝገብርዎ ዓመፅ ምእንቲ ከይትንከፍ የሱስ ክርስቶስ ኣብ ውሽጦም ከይውለድ ይኽልክልዎ። ንየሱስ ክርስቶስ ብታሕጓስ ከይቅበልዎ፣ ከይኣምንዎ ይኽልክሎም። ኣሕዋተይ፣ ብስም ኣምላኽ እውን እናገልገሉ ከለዉ ማለት እዩ። እናገልገልና ከለና ብተፈላለየ ነገር ምእንቲ ሰባት ናብ ምድሓን ከይመፁ እንድሕር ድሒኖም የዒንቶም ተተኸፊቱ ክርሕቁና እዮም ኢልና ንሓስብ እሞ ከይድሕኑ ምእንቲ ንቃወሞም ንሰንብድ። ትፈልጡ ዲኹም? ቀደም መጽሓፍ ቅዱስ ብላቲን ጥራይ ነይሩ። ሰባት ኣይሰምዕዎን እዮም ነይሮም። ኣብ ቤተ ክርስቲያን ክንበብ ከሎ ላቲን ኣይሰምዕዎን እዮም። ምሁራት ጥራይ እዮም ዝሰምዑ። ሒደት ሰባት ሰምዕዎ። ኣብ ዓድና እውን ከምኡ ዓይነት ነገር ከም ነበረ ንፈልጥ ኢና ማለት እዩ። ብቋንቋኡ ሰብ መጽሓፍ ቅዱስ ክሰምዕ ኣይክእልን ነይሩ። ስለዚ በቲ እዋን እቲ ንመጽሓፍ ቅዱስ ክትርጉምዎ ዝፈተኑ ኩሎም ብሓዊ ነዲዶም። ምኽንያቱ ሰብ የዒንቱ ክኽፈት እዩ። መጽሓፍ ቅዱስ እንድሕር ኣንቢቡ መጽሓፍ ቅዱስ እንታይ ከም ዝብል ብዛዕባ ምድሓን ክርድኦ እዩ። ስለዚ ካብታ ሓቂ ከርሕቕዎ ጥራይ እዮም። ሎሚ እውን ኣሕዋተይ ናይ ሄሮዶስ ሓሊፉ እዩ። ናይ ሄሮዶስ መንፈስ ግን ኣሎ። ዝገርመኩም ጥቕሙ ዝከላኸል ሰልፊሽ መንፈስ። የሱስ እቲ መድሓኒ ከይፍለጥ ምእንቲ፣ ከም መድሓኒ ከይመጽእ ምእንቲ ዝኽልክል፣ ዝቃወም፣ ዝስንብድ መንፈስ ኣሎ። ዝገርመኩም ናይ ጥቕሚ ርእሱ ጥራይ ዝርኢ፣ ምድሓን ናይ የሱስ ክርስቶስ፣ እቲ ኣብ ሰማያት ዘሎ ሓጎስ ዘይርኢ፣ ናይ ኩሎም ሰባት ምድሓን ዘይርኢ፣ ናይ ሰባት ካብ ሲኦል ናብ መንግስቲ ኣምላኽ ምውጻእ ዘይርኢ መንፈስ ኣሎ። እግዚኣብሔር ይግናሓዮ። ክንቃወሞ ግባኣና። ናይ የሱስ ክርስቶስ ምምፃእ ዘሰንብዶ ጋኔን ጥራይ እዩ። እንተዘይኮነ ከዓ ናይ ሄሮዶስ መንፈስ ዘለዎ ናይ ስስዐ መንፈስ ስልጣኑ ከይውሰድ፣ ሰባት ከይውሰድዎ፣ ናብ እምነት ከም የዒንቶም ከይክፍፈት ምእንቲ፣ ኣብ ጸልማት ሒዝዎም ምእንቲ ክነብር ከም ድላዩ እናሽከርከሮም። ኣምላኽና ግን ኣምላኽ ብርሃን እዩ። ኣምላኽ ብርሃን እዩ። ኣብኡ ኸዓ ጸልማት ነይረ። የዒንቲ ይኸፍት እዩ ኣሕዋተይ። የዒንቶም ከይክፈት ምእንቲ ይሕዝ። ገለ እውን ክብረቶም ክሕልው ምእንቲ ንየሱስ ክርስቶስ ኣይቀበልዎን እዮም፣ ኣይእዘዝዎን እዮም። ምእዛዝ ዝብል ቃል ካብ ምእማን እዩ ዝመጽእ ኣሕዋተይ። ምእማን ጥኒሕ ኢለ ክርእየኩም እየ። ምስ ኣመነ እዩ ሰብ ዝእዘዝ። ኣመንቲ ንቓል ኣምላኽ ክንእዘዝ እዩ። ማርያም እንታይ ገይራ መስለኩም? ኣማኒት ስለ ዝነበረት ክትጠንሲ ኢኺ ተባሂላሲ ንዓ ኣይምችኣን እዩ፣ ንሑፂ ኣይምችኦን እዩ፣ ንስድራ ኣይምችኦምን እዩ፣ ነታ ከተማ ኣይምችኣን እዩ፣ ንኣይሁድ ኣይምችኣን እዩ። እንታይ ገድሽዋ? ንኣምላኽ ዝምችኦ ተኮይኑ ከም ቃልካ ይኹነለይ ኢላ። ንሕና ኸዓ ኣመንቲ እንድሕር ኮይንና ንመን ምችኦን ኣይምችኦን ኣይኮነን፣ ንኣምላኽ ዝምችኦ ኩሉ ኣሜን ክንብል ይግብኣና። የሱስ ክርስቶስ ጎይታ እዩ። ንጎይታ ክብሪ ንሃቦ እምበር፣ ንጎይታ እዩ ክብሪ ዝግብኦ። ክብሪ ንኣምላኽ ይኹን። ገለ እውን ክብረቶም ናብ ጎይታ ከይመፁ ንኣምላኽ ክኣምንዎ እናደለዩ ከለዉ መፅሓፍ ቅዱስና ምስ ናይዚ ግና ብዙሓት ካብ መኳንንቲ ብየሱስ ብኡ ዝብሎ ብየሱስ ኣመኑ። ግና ኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊፆም ስለ ዝፈተው ካብ ቤት ጸሎት ምእንቲ ከይሰግዎም ብሰንኪ ፈሪሳውያን ኣየግሃዱን ይብለና። ገለ ሰባት ኣለዉ ንየሱስ ክርስቶስ ከይቀበልዎ ከይልወጡ ምእንቲ ሰብ እንታይ ክብለና እዩ፣ ጎረቤት እንታይ ክብለና እዩ፣ ኣዝማድ እንታይ ክብሉና እዮም፣ ጴንጠ ክብሉና እዮም፣ ገለ ክብሉና እዮም፣ ከልግቡልና እዮም፣ ክጸልኡና እዮም እናበሉ ቃል ኣምላኽ እናተረድኦም ከሎ ዘይልወጡ ሰባት ኣለዉ። ዝገርመኩም ክብረቶም ካብ ክብሪ ናይ ኣምላኽሲ ክብሪ ናይ ርእሶም ዝበልጾም ኣለዉ። ነቲ ቃል ኣምላኽ ሕራይ ከይብልዎሲ ክብሪ ናይ ገዛ ርእሶም ይግድሶም። ሰብ እንታይ ክብለኒ ይብሉ። ኣዝማደይ ጴንጠ ኮይኑ ክብሉን እንዲዮም፣ ከሓሚን እንዲዮም፣ ክውግዙን እንዲዮም። ዝገርመኩም ንሰብ ይመቻዮ ኣይመቻዮ፣ ኣዝማድና ይፍተውዎ ኣይፍተይዎ፣ ጎረቤትና ይመቻዮም ኣይመቻዮም፣ እኳ ዳ ኣቦናን ኣዴናን እውን ይመቻዮም ኣይመቻዮም። ከም ማርያም ንእግዚኣብሔር ኣቦ ብወዱ ብየሱስ ክርስቶስ ዝምችኦ ንእዘዞ። ክብሪ ንኣምላኽ ይኹን። ክርስትያን ይእዘዝ፣ እቶም ኣብ ደገ ዘለዉ ድማ ምስ ሰምዕዎ ንሱ መድሓኒ ምዃኑ እንድሕር ተረዲእዎም ንቓል ኣምላኽ ክሰምዕዎ ይግብኦም። ሓደ ሰብ ኣብዚ ከተማ ሓደ መዓልቲ ምስ ሓደ ሓው ኮፍ ኢልና ከለና እንታይ ኢልና መፂኡ ሲ፣ "እቲ ሓቂ ምሳኹም ከም ደሎስ ንፈልጥ ኢና ግን" ኢልና። ሽዑ "ከይንመጻኩም ሲ ግን" ኢልና። ዝመጻና ካልእ ነገር ስለ ዝስክፈና እዩ። ዝገርም ቃል ኣምላኽ እንድሕር ኮይኑ ንዓና ኣይኮኑን ክሕጉስ ዘለዎም፣ ነቲኦም ኣይኮኑን ክሕጉስ ዘለዎም፣ ክሕጉስዎ ክፅዕቱ ዝግብኦም ንእግዚኣብሔር ጥራይ ኣሕዋተይ። ኣነ ንስኻትኩም ክንሕጉሶ ዝግብኣና ንኣምላኽ እዩ። መጽሓፍ ቅዱስ ኣብ ዮሃንስ 7:13 ከምዚ ይብል፣ "ንኣይሁድ ስለ ዝፈርሁ ግና ብዛዕባኡ ኣጊሩ ተዛረበ የልቦን።" ድፈርህ ፍርሃት ይሕዘና። ከይእዝ ንቓል ኣምላኽ ንሓቂ ከይንእዘዝ ምእንቲ ፍርሂ ይሕዘና እዩ ማለት እዩ። ፍርህ ኣሎ። መጽሓፍ ቅዱስና ኣብ ዮሃንስ 9:22 ከምዚ ይብል፣ "ንኣይሁድ ንሱ ክርስቶስ እዩ ኢሉ ዝመስከረ ካብ ቤት ጸሎት ክሰግዎ ሓጊጎም ነበሩ እሞ እቶም ወለዱ ንኣይሁድ ስለ ዝፈርሁ እዮም እዚ ዝበሉ።" ንሰብ ፈሪሆም የመኻንዩ። መጽሓፍ ቅዱስ ግን እንታይ ኢሉ ጎይታ ከምዚ ኢሉ፣ "ኣብ ቅድሚ ሰብ ዝእመነኒ ኣብ ቅድሚ ኣቦይን መላእኽቱን ክእመኖ እየ። ኣብ ቅድሚ ሰብ ዘኽበረኒ ኣብ ቅድሚ ኣቦን መላእኽቱን ክኽብሮ እየ። ኣብ ቅድሚ ሰብ ዝቕበለኒ ኣብ ቅድሚ ኣቦይን መላእኽቱን ክቕበሎ እየ" ዝበለ ጎይታ ኣሕዋተይ፣ ንሰብ ምፍራህ መፈንጥራ እዩ። ስለዚ ንቓል ኣምላኽ እምበኣር ንተኣዘዝ። ቃል ኣምላኽ እንድሕር ኢሉ ሰሚዕናዮ፣ የሱስ ክመጽእ ከሎ ክሓልፍ ከሎ፣ ሎሚ እውን ብቤትና ክሓልፍ ደሊ፣ ብህይወትና ክሓልፍ ደሊ፣ ኣብ ልብና ክገዝኣና ደሊ፣ ኣብ ውሽጥና ክመርሓና ደሊ እዩ። ንሕና ግና ክንውስን ይግብኣና። ገለ እውን ንጎይታ የሱስ ከይቀበልዎ ወይ ከዓ ከይእዘዝዎ ሃብቶም ኣብዚ እውን ረኣይዎ። ሓደ ሃብታም ሰብኣይ ጎይታ እንታይ ኢልዎ? "ኩሉ ንብረትካ ሸጥካ ሰዓበኒ" ምስ በሎ ኣዝዩ ሃብታም ነበረ እሞ ብዙሕ ጓሃየ ይብለና። እናጓሃየ ኸደ። ምኽንያቱ ንብረቱ እዩ ዘገድሶ፣ ሃብቱ እዩ ዘገድሶ፣ ዝንኡ እዩ፣ ካብ ናይ እግዚኣብሔር ዝና፣ ካብ ናይ እግዚኣብሔር ክብሪ፣ ካብ ምድሓኑ ምድራዊ ነገር ግዝያዊ እዩ ዘገድሶ። ገለ እውን ምናልባት ሎማዓንቲ ህይወትኩም ከይትህብዎ ምድራዊ ነገር፣ ግዝያዊ ነገር ምናልባት ተሒዝኩም ሎሚ ሓደ መዓልቲ ኣብ ቅድሚ እቲ ጎይታ ደው ክትብሉ ኢኹም። ዘራይ ዘይብልና ኣብ ቅድሚ እቲ ንጉስ ነገስታት ኣምላኽ ኣማልኽቲ ኣብ ቅድሚ እቲ ስልጡን ደው ምስ በልና መልሲ ንምሃብ ምእንቲ ክንክእል ሎሚ ኣሕዋተይ ንቃል ኣምላኽ ንተኣዘዞ። ረብሓ ከይጎድለና ክብል፣ ግላዊ ጥቕምና ከይጎድለና ክብል ንምድሓን ሰባት ኣይንኸልክል። ንሕና እውን ካብ ምድሓን ኣይንትረፍ ኣሕዋተይ። እዛ ጥቕሲ እዚኣ ከም በልኩም እሞ ኣብ መዕጸዊ ገጸይ ክኸይድ እየ። ንመን ከዩ 40 ዓመት ዝኾረየሎም? ነቶም ሓጢኣት ዝገበሩ እሞ ሬስኦም ኣብ በረኻ ዝወደቐ ደይኮነን? ንመን ከዩ ኣብ ዕረፍቱ ኣይተኣትዉን ኢሉ ዝመሓለ? ነቶም ዘይተኣዘዙ ዶ ኣይኮነን ይብለና። ብሰሪ ዘይምእማን ክኣትዉ ከም ዘይከኣሉ እውን ንርኢ ኣለና። ረኣይዎ ሕጂ። ደቂ እስራኤል እዮም ንቓል ኣምላኽ ኣይተኣዘዝዎን። ዘይተኣዘዝዎ ምኽንያት ግና ስለ ዘይኣመኑ እዮም። ንቓል ኣምላኽ ስለ ዘይኣመንዎ ኣይተኣዘዝዎን። ክልተ ነገር ክነግረኩም እየ ሎማዓንቲ። እቶም ኣብ ደገ ዘለዉ ዝኣመኑ ዝመስሎም እሞ ዘይተለወጡ ገና ኣይኣመኑን ኣለዉ። ምኽንያቱ ንሰብ ዝፈርሁ፣ ክብረቶም ዝደልዩ ወይ ድማ ናቶም ጥቕሚ ክከላኸሉ ዝደልዩ ኩሎም ሓደ መዓልቲ ኣብ ቅድሚ እዚ ንጉስ ነገስታት ደው ምስ በሉ መልሲ ክህብሉ እዮም። እቶም ኣሚንና እንበሃል ድማ ምእማን ፍረ ኣለዎ፣ ፍሪኡ ድማ ምእዛዝ ዝበሃል። ምስ ኣመንካ ንቓል ኣምላኽ ትእዘዝ ማለት እዩ። ምስ ኣመንካ ንዓኻ ይመቻእካ ይመቻእካ፣ ንዓኻ ጥዑም ይኹን ኣይጥዑም፣ ስድራኻ ይኹን ወለድኻ፣ ጎረባብትኻ፣ ንእግዚኣብሔር ካብ ቃሉ ዘውፅኦ ኩሉ ትእዘዞ ማለት እዩ። ስለዚ ምእዛዝ ናይ ምእማን ፍረ እዩ። ኣማኒ እንድሕር ኮይኑ ናይ ምእዛዝ ህይወት ክነብር ኣምላኽ ይደልዮ። ተዘይኮነ ግን እዚ ቃል ይብለና ኣሎ፣ ኣብ ዕረፍቲ ዘይኣተዉ ስለ ዘይተኣዘዙ እዮም። ዘይተኣዘዙሉ ምኽንያት ከዓ ኣይኣመኑን ስለ ዝነበሩ እዮም። ሎሚ ኣሕዋተይ ኣመንቲ ምዃንና እንፍለጥ ናይ ምእዛዝ ህይወት ብምንባርና እዩ። ቃል ኣምላኽ እዩ ከምኡ ዝብል ዘሎ። ስለዚ ናይ ምእዛዝ ህይወት ክንነብር ይግባኣና። ቅድሚ ምውዳኣይ መዕፀዊ በዚኣ ገይረ ክዓፅወልኩም እየ። ኣብ መዝሙር ዳዊት ምዕራፍ 24 ኣቱም ደጌታት ኢሉ ርእስኻትኩም ኣልዕሉ ኢሉ። ወናይ ዘለኣለም ደጌታት ልዕል በሉ፣ እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ እዚ መን እዩ ኢሉ። ጎይታ ሰራዊት እቲ ክብሪ ንጉስ እዩ ኢሉ። እዚ ዳዊት ዝፀሓፎ እዩ። ድሕሪ ባይትኡ ንእሽተይ ክነግረኩም። ደጌታት ዝብል ዘሎ፣ እዚ ደጌ ዝብል ዘሎ ናይ ዕብራይስጥ ቃል ሻር ዝብል ከዓ ማዕጾ ማለት እዩ። ኣነ እቲ ደገ ክብል ከሎ የሱስ ክርስቶስ እቲ ማዕጾ ማለት እዩ። ኣቱም ማዕጾ ይብሉ፣ ርእስኻትኩም ኣልዕሉ፣ ተኸፈቱ ይብል ኣሎ። ወናይ ዘለኣለም ደጌ ተኸፈት ትብሎ ኣሎ። ምኽንያቱ እቲ ንጉስ ክብሪ ይመጽእ ኣሎ፣ ይኣቱ ኣሎ። እዚ ንጉስ ክብሪ እዚ መን እዩ ኢሉ ሓቲቱ። ንሱ ጎይታ ሰራዊት፣ እቲ ንጉስ ክብሪ ንሱ እዩ ኢልዎ። እንታይ ማለት ምዃኑ ብኣ ገይረ ክውድእ። እዚ ንጉስ ክብሪ እዚ ናበይ ዝኣቱ ዘሎ እንተ ደኣ ኢልኩም፣ ዳዊት ቅድሚ ቤት መቕደስ ሰሪሑ፣ ሰለሙን ምውድኡ ኣቐዲሙ ቤት መቕደስ ክሰርሕ ስለ ዝሓሰበ፣ ኩሉ ንብረት ኣዳልይዎ ነይሩ እዩ። ንሽዑኡ ዝኸውን መዝሙር ከኣ፣ ትንቢታዊ መዝሙር ከኣ ጽሒፉ። ቅድሚ ሰለሙን ቤት መቕደስ ምስርሑ፣ ታቦት ናይ እግዚኣብሄር ኣበይ ይነብር ነይሩ መስለኩም? ኣብ ድንኳን። ድንኳን ሕጂ ግዝያዊ እዩ። ግዝያዊ ድንኳን እዩ ዝነብር ነይሩ። ሕጂ ግን ዳዊት እንታይ ይብል ኣሎ? ቤት መቕደስ ክስርሓሉ እዩ። እዚ ቤት መቕደስ እዚ ምስ ሰርሐ፣ ማዕጾ ቤት መቕደስ ክኽፈት እዩ። ዳሕራይ ካህናት ሒዞሞ ነቲ ታቦት ክመፁ ከለዉ፣ ታቦት ማለት ናይ እግዚኣብሄር ህልውና ማለት፣ ደቂ እስራኤል ታቦት ማለት ናይ እግዚኣብሄር ህልውና ማለት እዩ። ኣምላኽ ባዕሉ ዝውክል እዩ ማለት እዩ። ሕጂ ተሸኪሞሞ ክመፁ ከለዉ ነቲ ማዕጾ እንታይ ይብሎ ኣሎ? ኣታ ናይ ዘለኣለም ደገ ንምንታይ ናይ ዘለኣለም ዝብሎ ዘሎ መስለኩም? ቀደም ኣብ ድንኳን ነይሩ፣ ሕጂ ግና ኣብ ህንፃ ይኣቱ ስለ ዘሎ፣ ነዚ ህንፃ እዚ ነቲ ማዕፆ እንታይ ይብሎ ኣሎ? ተኸፈት ኢሉ ኳሕኪሑ። ሕጂ ኳሕ ኳሕ የብሉ። መን እዮም ዝኳሕኩሑ ዘለዉ? እቶም ተሸኪሞሞ ዘለዉ ካህናት ነቲ ቤት መቕደስ ይኳሕኩሕዎ እሞ፣ ኣቱም ደጌታት ተኸፈቱ ክብሉ ከለዉ፣ ብውሽጢ ዘለዉ ካህናት ድማ መን እዩ ይብሉ። እቶም ብደገ ዘለዉ ካህናት ከዓ ንዚስ ጎይታ ሰራዊት እቲ ንጉስ ክብሪ እዩ ይብልዎም እሞ ነቲ ማዕፆ ይኸፍትሎም እሞ የእትውዎ። ሕጂ ናይ ዘለኣለም ደገ ዝበሎ ዳዊት ነዚ ናይ ኢየሩሳሌም ማዕፆ ቤት መቕደስ እዩ። ንሱ ድማ ፈሪሱ ሎሚ የለን። መጽሓፍ ቅዱስና ኣምላኽ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ኣብ መቓድስ ሰብ ከ እንታይ ይገብርኒ? ኣይሓድርኒ። ኣበይ ዝሓድር? ኣብቲ ብገዛ ኢዱ ዝሰርሖ እዩ ዝዓይ ወይ ከዓ ዝነብር። ኣምላኽ ባህ ዘብሎ ንስኻትኩም ቤት መቕደስ እቲ ልዑል ቅዱስ ኣምላኽ ኢኹም ይብለና። እምበኣር እግዚኣብሔር ሎሚ ኣብ ሓድሽ ኪዳን መቕደሱ ኣብ ልቢ ሰብ እዩ። ስለዚ ድማ እንታይ ይብላ ኣሎ? እቲ ታቦት እቲ ብስጋ ዝተገልጸ ሰብ ኮይኑ ብማርያም፣ ብድንግል ማርያም ዝተወልደ የሱስ በዓል ናዝሬት እዩ። እንሆ ኣብ ኣፍ ደገ ደው ኢለ ኳሕ ኳሕ እብል ኣለኹ። ሓደ እኳ ድምፀይ እንተሰምዐ እሞ ማዕጾ እንተኸፈተለይ ናብኡ ክኣቱ፣ ምስኡ ድማ ክድረር እየ፣ ንሱ እውን ምሳይ። ሎሚ እምበኣር ንሱ መን እዩ ትብል ተለኻ ኮይንካ፣ የሱስ ክርስቶስ እቲ ጎይታ ሰራዊት፣ እቲ ንጉስ ክብሪ ንሱ እዩ። እስከ ጎይታ ክብሪ ሃብዎ እስከ። የሱስ ክርስቶስ እቲ ጎይታ ሰራዊት፣ እቲ ንጉስ ክብሪ ንሱ እዩ። ማዕጾኻ እምበኣር ክፈተሉ። እስከ ካብ ደለናዮ ደው ኢልና እስከ ማዕጾና ክንከፍተሉ ኢና። እስከ ክንጽሊ ኢና ሓቢርና። ጎይታ ባርኩም። ብኢንተርነት ዘለዉ ኣሕዋትና እውን ኣብ ዘለኹሞ ምሳና ክትጽልዩ ሓደራ ንብል። ንዓና ይመቻኣና ይመቻኣና፣ ልብና ዘኩሕኩሕ ዘሎ፣ ኣቱም ኣመንቲ፣ ኣቶም ቅዱሳን፣ እስከ ዳውና ሓፍ ኣቢልና ንሕና ብምእዛዝ ክንባረኽ ይግባኣና። ኣማኒ ይእዘዝ እዩ ኣሕዋተይ። ዘይኣምን ኣይእዘዝን እዩ። ንምንታይ መስለኩም ዘይእዘዝ? ቅድም ክኣምን ኣለዎ። ሎሚ እምበኣር ከይኣምኑ ሰባት ናብ እምነት ከይመፁ ምእንቲ ፍርሂ፣ ሎሚ ብፍርሂ ዝተተሓዝኩም ተለኹም ናይ ሄሮዶስ መንፈስ ዝሓዘኩም፣ ሎሚ ጥቕሚ ርእስኹም፣ ገንዘብ ዘተሃለለኩም፣ ሃብቲ ምድራዊ ዘዐሺ ኩሉ ዝሓዘኩም ተለኹም፣ ሎማዓንቲ ንየው ክትብልዎ፣ ሃብትና ኣብ ሰማይ እዩ። ኣብ ሰማይ ዘሎ ሃብቲ ዘለኣለማዊ እዩ። ኣብቲ ልብና ዘለዎ ኣብኡ መዝገብና ክህሉ ስለ ዝኾነ፣ ሃብትና ኣብ ሰማይ እግዚኣብሔር ኩሉ ኣለዎ። ሃብታም ኣምላኽ እዩ። ስለዚ እስከ ክብርና ኣምላኽ ይኹን። ኣእዳውና ዘርጊሕና እስከ፣ እንሆ ኣብ ኣፍ ደገ ደው ኢለ ኳሕኳሕ እብል ኣለኹ። ሓደ እኳ ማዕጾ ከፊቱ እንተኸፈተለይ፣ ናብኡ ክኣቱ፣ ምስኡ ድማ ክድረር እየ። ኣቱም ደጌታት ርእስኻትኩም ኣልዕሉ። ኣቱም መዘምራን ርእስኻትኩም ኣልዕሉ። ኣቱም ዲያቆናት ርእስኹም ኣልዕሉ። ኣቱም ሽማግለታት ርእስኹም ኣልዕሉ። ኣቱም ዲያቆናት ርእስኹም ኣልዕሉ። ኣቱም ኣገልገልቲ ርእስኹም ኣልዕሉ። ኣቱም ቅዱሳን ልብኹም ክፈቱ። ደጌታት ልብኹም ክፈትዎ። እቲ ንጉስ ክብሪ ክኣቱ እዩ። እዚ ንጉስ ክብሪ እዚ መን እዩ? ንሱ እቲ ህፃን ኮይኑ ዝተወልደ የሱስ ክርስቶስ እዩ። ንሱ እቲ ጎይታ ጎይቶት፣ ኣምላኽ ኣማልኽቲ፣ ጎይታ ሰራዊት፣ ንጉስ ክብሪ ንሱ እዩ። እስኪ እምበኣር እስከ ኣሕዋተይ፣ እግዚኣብሔር ብምእዛዝ ክባርኸና እስከ። እዛ ሎማዓንቲ ብርግጽ ኣብ ምድሪ ኩሉ ኣይፈልጥን፣ ኣብ ብዙሕ ሃገራት ጽባሕ ልደት ተባሂሉ ብዛዕባ ምብላዕን ምስታይን ጥራይ ግን ኣይኮነን። ተበላዕና ሰተና ኣብ መንፈሳዊ ዓለም ንውስኾ የለን። ነገር ግን ንኽብሪ ኣምላኽ ክንገብሮ መጽሓፍ ቅዱስ እትገብርዎ ኩሉ ብስም የሱስ ግበርዎ፣ ብኡ ኸዓ ንእግዚኣብሔር ኣቦ ኣኽብርዎ ስለ ዝብል እንገብሮ ኩሉ ንእግዚኣብሔር ክብሪ እዩ። ነገር ግን ሎሚ እስኪ ካብቲ ናይ ልደት ዝተፈጸመ ፍጻሜ የሱስ መጺኡ ኣድሒንና እዩ። ነቲ መድሓኒ ዘይፈለጥኩሞ እንተለኹም፣ ነዚ መድሓኒ እዚ እናመኻነኹም ልብኹም ዝደረትኩምሉ፣ ዝዓቀምኩምሉ፣ ዝኸልከልኩሞ ተለኹም፣ ኣቱም ደጌታት ርእስኹም ኣልዕሉ፣ ደጌታት ልብኹም ክፈቱ ይብል ኣሎ እግዚኣብሔር መንፈስ ቅዱስ። እዚ ጎይታ እዚ ድማ እቲ ህፃን ኮይኑ ዝተወልደ እሞ ኣብዚ ምድሪ እዚ ን33 ዓመት ከባቢ ዝተቐመጠ፣ ደሓር እውን ዝሞተ፣ ሞት እውን ኣጽኒዑ ክሕዞ ዘይከኣለ፣ ሞት ስዒሩ ዝተንስአ፣ ሕጂ ኸዓ ኣብ የማን ኣምላኽ ኮይኑ ዘማልደልና ዘሎ እዩ። ጎይታ ይባረኽ። እስከ ሃብዎ ብምእዛዝ ክባርኸና። እስከ ዘይኣመንኩም ተኾይንኩም እስከ ጎይታ ናብ እምነት ክትመፁ ሎማዓንቲ ጎይታ ምዕደና ኣሎ። ጎይታ ይባረኽ። ንጎይታ ዘይትፈልጡ ኣለኹም ኮይንኩም ክጽሊ ፍቃደኛ ኣጋይሽ ተለኹም፣ ምናልባት ኣጋይሽ ተለኹም፣ ኣጋይሽ ተለኹም ኢድኩም ተሪኢኹምኒ ደስ ብለኒ። ኣጋይሽ ተለኹም ንመጀመርያ ግዜኹም ክጽልየልኩም እምበር ንኻልእ ኣይኮነን። ኣጋይሽ ተለኹም ኣብ ማእከልና ብጸሎት ክንሕግዘኩም። እሺ፣ ኣመንቲ ተኾይንና ኩላህና ግና እስኪ ኣምላኽና ኣምላኽ ምእዛዝ እዩ። ክንእዘዝ ይግብኣና። ንቓል ኣምላኽ ክንእዘዝ ይግብኣና። ንዓና ይመችኣና ኣይመችኣና፣ ንሕና ንፍተዎ ኣይንፍተዎ፣ ኣምላኽ ጥራይ ይፍተዎ እምበር ኢልና ክንቅበሎ ይግብኣና። ጎይታ ስለዚ ንግሆ ተመስገን። ኣብ ማእከል ህዝብኻ ስለ ዘለኻ ተመስገን። እግዚኣብሔር ስለ ዘገልገልካና ተመስገን። ሎሚ ልብና ንኸፍተልካ ኣለና። ብምእዛዝ ባረኸና። ብኢየሱስ ስም ብምእዛዝ ባረኸና። እግዚኣብሔር ኣቦ፣ ኣቦ ብርሃናት፣ ምንጪ ኩሉ ጽቡቕና ንስኻ ኢኻ እሞ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብስም የሱስ ክብሪ ንበካ። ኣሜን። ንጎይታ ክብሪ ሃብዎ። ጎይታ ይባረኽ። የሱስ ጎይታ እዩ። ኣብ ዘለናዮ ክንቅመጥ ኢና። ክብሪ ንኣምላኽ ይኹን። እሺ፣ ቅልጥፍ ኢልና ክብሪ ንኣምላኽ ይኹን። ንእሽተይ ፕሮግራማት ስለ ዘለና ክንውድእ ኢና። ዲያቆናት ክመፁ እዮም እሞ ንጎይታ ብምሃብ ከነገልግሎ ኢና። ጎይታ ይባረኽ።